ሰላም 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 ደቃ ዓበይቲ ከመይ ውዒልኩም ከመይ ውዒልኩም ከመይ ምሲኹም ዳሓንደ ውዒልኩም ከመይ ገብራለ ህይወት ገዛና ሰላም ሰላም ደቂ ሰረት ደቃት ከመብልጋ ሰላም ሰላም ደቂ ባሕር ነገስታት ደቂ ድባርዋ ባሕር ነገስታት ነገስታት መረብ ምላሽ ከመይ ውዒልኩም ደቂ ዓበይቲ ከመይ ቀኒኹም ዳሓንዲ ቀኒኹም ንእሽተይ እንደ ክዛረብ ደልየ እሞ ኣብዚኣ ሓፃርን ጥዕምትን ዝኾነት መልእኽቲ ከብለልኩም ደሊ ኣብዚ ሜድያ እንታይ ኢና ንሰምዕ ዘለና ዋዕ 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 እብሉ ኣለዉ እዞም ጉሎታት እዞም ገላሉ ንሕናሲ ንኤርትራስ መዋእልና ተቓሊስና ንሕና 35,000 ንሰውራ ኤርትራሲ መስዋእቲ ከፊልና ንሕና ንኤርትራ ተቓሊስና ንሕና ብደገ ተቓሊስና እብሉና ኣለዉ እዞም ደቂ ኮሎግዛይ እዞም ጎረቤትና እንታ እንታይ ዓይነት ዓያሽ እዮም ሰብ ክቃለስ ከሎ ንረብሑኡ ንመሰረቱ ንመሰሉ እዩ ድቃለስ ኦኬ እዚ ትዛረብዎ ዘለኹም ዘረባ ዕሽነት ይተበልናዮ መመሊሾም ደግምዎ ኣለዉ ሕጂ ሲ ኣነ ዝገርመኒ ሲ እንታይዮም መሊኦም ኢልና ኣከሎ ግዛይ ሓማሴን ካብ ኣርባዓታት ካብ ባይቶ ኤርትራት ሒዞም ነንሕዶም ክካትዑ ነንሕዶም ክወዳደሩ ንኤርትራ ክንገዝአ ኢና ክብሉ ናይ በዓል ሕሩይ ተላባይሩን ናይ በዓል መን ነረት ሓደ ድከሎ ግዘታይ ከ ሕጂ ሲ ንዓና ዝተቓለሱልና ዝመልኡልና ነገር የብሎምን ካብ ቀደሞም ቅርሕንቲ ነይርዎም ካብ ጀብሃ ተፈልዮም ህዝባዊ ሓይልታት ዝመስረቱ ከሎ ግዛዮም ኩሉ ሰብ ዝፈልጦ ሕጂ ሲ ንዓና ንሰራየ ዝመልኡልና የብልና ንኤርትራ ኢሎም ኣይተቓለሱ ንነብሶም እዮም ዝቃለሱ ነይሮም ስጋዕ ሎሚ ስለ ዝተወፅዑ ተቃለሱ ነይሮም ተቓሊሶም ካ ዋላ ሓንቲ ፍረ ኣየፍረዩን እንታይ ፍረፍርዮም እሞኒ ኣበይ ተዓዊቶም ፈቲና ተኮይኑ ምፍታ እንዳ ኩሉ ፍትን ስለዚ ፈተንካ ጅግና ኣየቁፅረካኒ ጅግና ዘቁፅረካ እንድሕር ተዓዊትካ ጥራሕ እዩ ኦኬ ብልክዕ ኣብዚ ደንበ ናይ ቃልሲ ብብዝሒ ደቂ ከሎ ግዛይ ኣለዉ እዚ ከዓ ወፅዓ ስለ ዘለዎም እዩ ኣቐዲሞም ስለ ዝተወፅዑ እቲ ወፅዓ ከዓ ብሰውራ ንሶም ትሕምሕም ብሉ ነይሮም ብዓወለዲ ፍላንሳ ውድብ ነይርዎም በዓል እስያስ ከዓ እታ ሰልፊ ናይ ሓማሴን ከዓ 3 ግዜ 4 ግዜ ሽማ ዝቀየረት ከኣኒ ቀስ ኢላ ከዓ ትበልዖም ነይራ ስለዚ ሲ ሓንሳ ሰውራዊ ሰልፊ ዝብል ነይሩ ሰልፊ ናፅነት መጀመርያ ኣብ ሰብዓታት ካብ 71 ስጋዕ 77 ከኣኒ ሰውራዊ ሰልፊ ዝበሃል ነይሩ ኣብቲ ውሽጢ ማለት እዩ ስጋዕ 77 ካብ 77 ስጋዕ 87 ከኣኒ ማሕበርነታዊ ሰልፊ ዝበሃል ነይሩ ውሽጢ ህዝባዊ ግንባር እዚኦም ኩሎም ነዘን ሰልፊታት ምስጢራዊ ሰልፊ ከዓ ኩሎም ኣባላትን ደቂ ሓማሴን እዮም ኦኬ እተን ካልኦት ውዳበታት ነበራ ናይ ደቂ ከሎ ግዛይ ብበዓል ጎይቶኦም ብፃይ ድዩ ብበዓል ወዲ ፍላንሳ ድዩ ብበዓል ሙሴ ድዩ ብበዓል ዮሃንስ ድዩ ዝተገበረ ሰልፊታት ኩሉ ውዳበታት ናይ ኣከሎ ግዛይ ካብ 40 ስጋዕ ሎሚ ፈሺሉ እምበር ኣይተዓወተን እቲ ዝተዓወተ ዓዲ ዝተቆፃፀረ ናይ መን ውዳበ እዩ ተይዳ ኢልና ናይ ሓማሴን ሰልፊ እዩ ተዓዊቱ ኦኬ ኣብ ሓማሴን ተወልጀ ኣለውዎም ድኦም ተይልኩምኒ እወለውዎም ኖርማል እዩ ምክንያቱ ሓማሴን ብዙሓት ኣብኡ ዝተኣኻኸቡ ጥልያን ንከተማ ኣስመራ ክሰርሓ ከሎ ብዙሓት ሰራሕተኛታት ካብ ትግራይ ካብ ዓድዋ የምፅእ ስለ ዝነበረ ኣብኡ ዝተኣኻኸቡ ደቂ ፀምቕቲ ስዋ ኣለውዎም ኩሎም ማሕበር ፀምቕቲ ስዋ ዝነበሩ ኣለውዎም ልክዕ በዓል ማንኪ ኣዲኡ ገብርኤላ ፀማቒት ስዋ በዓል ሙሴ እዚ ወዲ ጣባ ዝበሃል ፀማቒት ስዋ ኣብ ኣስመራ እሰያስ ወዲ ፀማቒት ስዋ ኦኬ ናይ እዝጊ ክፍሉ ወዲ ፀማቒት ስዋ ሕጂ እዚኦም ከዓኒ ኣብ መንጎት ናይ ሓማሴን ውድብ ነይሮም ማለት እዩ ሓፈሻዊ ግን መብዛሕትኦም ቶም ጀነራላት ግን ደቂ ሓማሴን እዮም ስለዚ እዚ ምስጢራዊ ሰልፊ ናይ ሓማሴን ሰላሕ እናበለ ስጋዕ ሎሚ ተዓዊቱ
ሎሚ ከአኒ ናብ ኢትዮጵያ ሀገር ይሸጣ ስለ ዘሎ ሎሚ ክቃለሱ ደቂ ሓማሴን ወፁ ኣለዉ። ስለዚ ኣብ ሰዓቶም እዮም ወፅኦም ደቂ ሓማሴን። ንሕና ከዓኒ ኣነ ቅድሚ 2 ዓመት መፅአ ኣብ ሰዓተ የ መፅአ ቅድሚ ሕጂ ወፅዓ ኣይነበረንን ንሕና ከም ሰራይ ኣይተበደልናን። እንታይ ደኣ ግዝኣት ከማን ተዋሂብና ሙሉእ ደቀ ምሓረ ድዩ ዓዲ ቀይሕ ድዩ ስጋዕ ሰንዓፈ ኣብ ትሕቲ ግዝኣትና ክኸውን ተዋሂብና። ንዓና ከዓ ከም ርእሲ ከተማ ከሲብና እምበር ኣይከሰርናን። ዝኸሰበ ሰብ ዶ ይቃለስ እዩ? ስለዚ ከዓ ኣይተቃለስናን። ሕጂስ እንታይ ትብሉና ኣለኹም? ፊዕ ኣይትበሉ ኣከሎ ግዜ ሃገር ክትብሉ ብሽም ሃገር ውድባት እናገበርኩም ነንሕትኩም ከዓ እናተሰሓሓብኩም ከዓ ነቲ ስልጣን ትቋፀርዎ ነርኩም። ስለዚ ኢና ከዓ ምሳኹም ዘይተቃለስና ኣይተቃለስናን። ከመይ ጌርና ንቃለስ? ስመር ተባሂሉ ስመር ተስፎ ኣፅበሃ ምስቶም ኩሎም ሓለፍቲኡ ዝነበሩ ደቂ ሰገነይቲ እዮም። ስለዚ ብውሽጢኹም ዓሌታውያን ኢኹም፣ ግን ብሽም ሃገር ኢልኩም ዘትቃለሱ ኣብ መንጎኹም ኣትዮም ከዓ ፋሕ ኣብልኹም ነይሮም። ሓድነት ኤርትራውያን ንፍትሒ 95% ደቂ ከሎ ግዛ እዮም፣ ብሽም ሃገር ግን ይሽቅጡ። ስለዚ ዋላ ብደገ ሰላማዊ ሰልፊ ተወፃእኹም ዋላ ውድባት እንተገበርኩም ንመሰልኩም ኢኹም ተቃሊስኩም፣ ግን ኣብስኹም ገዛ ዘይብልኩም ዓዲ ዘይብልኩም ዓድኹም ዘይመሰለስኩም ንዓና ኣይትገብሩልናን ኢኹም። ስለዚ ድኾነ ይኹን ወዲ ከሎ ግዛይ ንሰራየ ዝመላኣላ ዋላ ሓንቲ ቅንጣብ ኣይመላእከምልናን። ፈራዕራዕ ኣይትበሉ፣ ስጋዕ ሎሚ ክንቃለስ ፀኒሕና ኣይትበሉ። ተተቃለስኩም ወፅዓ ነይሩኩም፣ ንወፅዓኹም ተቃሊስኩም። ንሕና ከዓ ከም ደቂ ሰራየ ንንዕቀኩም እምበር ሰብ ከማናይ ንቆፅረኩም ኢና ክትፈልጡ። ዓድኹምን ኣውራጀኹምን ሕጊ እንዳባኹምን ተመንጢልኩም መንደፈራ ከይድኩም ስገዱ ምስ ተባሂልኩም እናጎየኹም መንደፈራ ኢኹም መፂኹምና መፂኹም ዶ ኢልናኩም እቶም ኣቦታትና መፂኹም ዶ እቶም ሕማቓት ምስ በልኹም እቶም ኣቦታትኩም ከዓ ከመይ ጌርኩም ዳ ንስኹም ክትመፁ ናቱም ሰበረ ሰባር እግሪ ዶ ትመፅያ ኢልኩምና። ስለዚ እዚ ታሪክ ናይ ትማሊ ዝነበረ እዩ። እዚ ትማሊ ናይ ትማሊ ታሪክ እዩ። ግን እቲ ሓቂ ግን ናትናያ ዋላ ሰበረ ኢልኩም ተፀረፍኩምና እቲ ሓቂ ግን ንስኹም ኢኹም ተሳዒርኩም፣ ንሕና ኣይተሳዓርናን። ስለዚ ንሕና ብሰውራ ተቃሊስና ዝበሃል 35,000 ሓደ ድፈልጦ ቁፅሪ የለን። እቲ ቁፅሪ ኣይንፈልጦን ኢና እምበር ካብ ኩሉ ኤርትራ እዩ ተጋዲሉ መይቱ ብሳሕል ማለት እዩ። ደም ከልቢ ኮይኑ ደሞ መይቱ ሓደ እዚ ናይ ህዝባዊ ግንባር ሞት መስዋእቲ ኣይኮነን። ዲሞክራሲ የብሉ መራሒኡ ይፈልጥ። ብኮሚኒስት ስነ ሓሳብ ተፀሊሎም ብሓይሊ ተኸብኪቦም ኣብ ውሽጢ እቲ ስርዓት ብሓይሊ ተገፊፎም ተቃሊሶም ንኾንቱ ዝሞቱ እዮም። በስማኣም ከይበሉ እልፊ ጓሓፍን ወዲ ጓሓፍን በሊዖም ንኾንቱ ዲሞክራሲ ይፈልጡ መሰላ ኣይፈልጡ ክብረቶም ከይተሓለወ ዝሞቱ ናይ ሳሕል ናይ ህዝባዊ ግንባር ምዉታት ንዓይ ኣኽላባት እዮም። 60,000 ኹን 70,000 ኹን ብስነ ስርዓት ንመሰሎም ቅዱስ መስዋእቲ ነይሩ ተትኸውን ናይዞም 65,000 ቅዱስ ደም ቅዱስ መስዋእቲ ሰላም ይደምፅእ ምሕረት ይደምፅእ። ናታቶም ግን 65,000 ርኩስ መስዋእቲ ስለ ዝኾነ ንዓና እንትርፎ ሃገር ዘሽይጥ ረብሓ ይገበረልናን ክትፈልጡ። ስለዚ ኣብ ህዝባዊ ግንባር ድሕ 35,000 ስዋኣት ኣለውኹም ኮይኖም 35,000 ኮንቱ ዝጠፍኡ ኣኽላባት ከም ዘለውኹም ጥራሕኹም ትፈልጡ። ምክንያቱ ትርጉም ኣይገበሩን፣ ዲሞክራሲያዊ መስርሕ ኣይገበሩን። ናይ ህዝባዊ ግንባር ተጋዳላይ ከልቢ ናይ ኢሳያስ እዩ ነይሩ፣ ኣገልገልቲ ናይ ኣረሜን ኢሳያስ እዮም ነይሮም እምበር ናይ ብሓቂ ፍትሓውያን ተቃለስቲ ኣይኮኑን። ምክንያቱ ንነብሶም ፍትሒ ዘይብሎም ንሃገር ፍትሒ ክገብሩ ኣይክእሉን እዮም። ስለዚ ህዝባዊ ግንባር ዘነይት ኣይኮነን፣ ህዝባዊ ግንባር ዝሕብን ኣይኮነን። ተገፊፋ ገሊኣ ካብ ንእዚ ተገፊፋ ዝተሰለፈት ከይፈተወት ዝተሰለፈት ብዘይልባ ንኮሚኒዝም ንሌኒኒዝም ንኢሳያስ ጥራሕ ከም ጎይታ እናፀፋዖም እናተፀፍዑ እኮ እዮም መፅኦም። እናፀፋዓካ ሓደ ሰብኣይ እናፀፋዓካ ዝመፃኻስ ከመይ ጌርካ ዝሕብን ታሪክ ትብለኒ? 65,000 ምዉታት ናይ ህዝባዊ ግንባር ኹኑ እቶም ዓዲ ዝኣተዉ 200,000 ኩሎም ባራዩና እዞም ባራዩና ኢሳያስ ነሳስየሉ ምክንያት። ስለዚ ህዝባዊ ግንባር ቃልሲ ኣይኮነን። ሕጂ መጨረሽ እንታይ ክብል ደልየ፣ እዚ ኣውራጃዊ ምንቅስቃስ መንዲ ጀሚሮ ደቂ ሰራዮ ኮይና ጀሚርናዮ። ኣብ ስዊስ ኹን ኣብዚ ኹን ንሕና ኢና ምሂርናኩም ኣውራጃኹም ክትቃለሱ ካብቲ ሓሶት ሃገራውነት ውፁ ተባሂሉ ንሕና ደቂ ሰራየ ጀመርና ኢና ኣውራጃ ዓዓድና ናፃ ነውፅእ እናበልና ዝገበርናዮ ኣውራጃዊ ቃልሲ ብደቂ ሰራየ ዝተጀመረ እዩ። ስለዚ ሰራየ ካብ ቀደምና ነገስታት ናይ ኤርትራ 800 ዓመት ንኤርትራ ዝመራሕና ባሕሪ ነገስታት ኢና። ንግስነትና ከዓ ስጋዕ ናቕፋ ስጋዕ ምድሪ ሓባብ ድበፅሒ
ዘማብ ሐባብ ዘለው ብሙልኦም ከንቲባ ዝበሃሉ ዘለው ንሕና ዝሃብናዮ መጀመርያ ሽመት እዩ ካብ ድባርዋ ዝወሰድዎ ሽመት እዩ እዞም ከንቲባ እ ክትዋራ ዘይብልና ሲ ኣይትሕሰቡ ዋላ ሓደ ንሰራየ ኣነ ተቓሊሰልካ ንስኻ ሕማቕ ኢኻ ንስኻ ገንዘብ ትእክብ ነርካ ንስኻ ጽቡቕ ትንእብር ነርካ ቪላ ትሰርሕ ነርካ ወዲ ከሎ ግዛይ ክቃለስ ከሎ ወዲ ከሎ ግዛይ ክቃለስ ከሎ ንስኹም ደቂስኩም ነርኩም ዝበሃል ዘረባ ግደፍዎ ንዓና ክንዲ ሳንቲም ኣይሕለፍኩምልናን ደቂ ከሎ ግዛይ ሲ ነከሎ ግዛይ ኣይኮንኩምን ንዓዲ ቀያሕ ኣይኮንኩምን ዓዲ ኩላ ገዲፍኩማ 90 ስደተኛት እንዲኹም ንስኹም ስለዚ ንዓና ኣይትንዮትልናን ኢኹም ንዝኾነ ይኹን ሰረወታይ ኣይትንዮትሉን ኢኹም ሰብ ንስኹም ገዛ ዘይብልኩም ነብስኹም ዓዲ ደይብልኩም ኣውራጃ ዘይብልኩም ስ ከመይ ጌርኩም ንኤርትራ ናፃ ክትገብሩ ንነብስኹም መጀመርያ ናፃ ኣውፁ ኩርዑ ዓዲ ግበሩ ድሕሪኢኹም ንኻልእ ክትኮኑ ትኽእሉ እዚ ንሕና ንኤርትራ ተቓሊስና ካልእ ሰብ ደቂሱ ነይሩ ኣይተወፃዕናን ንሕና ኣይተወፃዕናን ኣይተቓለስናን በቃ ኣብዚ 2 ዓመት ኢና ኣብዚ 5 ዓመት እዚ ኢና ወፅዓ ከም ዘሎ ተረዲእና ናባና ወፅዓ መፅእዩ እምበር ቅድሚ ሕጂ ኣይተወፃዕናን ኣብ ዝተወፃዕናሉ እዋን ከዓ ቃልሲ ጀሚርና ኣለና ሎሚ ከዓ ቅድሚ 3 ወርሒ ከዓኒ ህዝቢ ሓማሴን ከም ተወፅዐ ተረዲእዎ ህዝቢ ሓማሴን ተሰኪምዎ ድመፀ እሰያስ ናብ ሽዋ ክሸጦ ከም ጀመረ ተረዲእዎ መፅእ ኣሎ በዓል ዳኒችና መፁ ኣለዉ በዓል ወዲ ዓይኖም መፁ ኣለዉ ብዙሓት ደቂ ሓማሴን ሕጂ ኣብ ደንበ ፍትሒ መፁ ኣለዉ ስለምንታይ ይመፁ ኣለዉ ምስ ተወፅዑ ቅድሚ ሕጂ ከንታ ኮይኖም ደይመፁ ኣይተወፅዑን ስለ ዝነበሩ ጎይቶት ስለ ዝነበሩ ብትዓዲ ስለዚ ኩሉ ሰብ ምስ ተወፅዐ ናብ ቃልሲ ዝመፅእ እስኹም ከዓኒ ነብስኹም ሓራ ጌርኩም ዓድኹም ናፃ ግበሩ እምበር ንወላ ሓደ ኤርትራዊ ዘሕለፍኩምሉ ሳንቲም ቅንጣብ ትኸውን ነገር የለን ኣይሕለፍኩምሉን ብህዝባዊ ግንባር ኣይትነየቱ ህዝባዊ ግንባር ዱካን ናይ እሰያስ እያ ተደሊዩ ፀፍዖም ተደሊዩ ቐትሎም ተደሊዩ ኣስሮም ኣባላት ህዝባዊ ግንባር ብእሰያስ ዝበሎ እዮም ዝኽተሉ ባራዩ እዮም መግለፂ ኣይወሃቦምኒ ዲሞክራስያውነት የለን በቃ ትስዕብ ትስዕብ ኣይትስዕብን ከዓ ትወፅእ ንረብሓ ገዛ ክገዝኡ ገለ እቶም መብዛሕትኦም ከዓ ደቂ ሓማሴን ስለ ዝኾኑ ረብሓ ኣለና ስለ ዝበሉ ምስኡ ኸዱ ኣለዉ ስለዚ ኣይትረብሹና ንሕና ኢና ተቓሊስና ይትበሉ ክንዲ ሳንቲም ዝመላእኩምሉ ሰብ የለን ትሕትና ዳኣልኩም እምበር ልዕልና ከዓ ኣይኮንኩምን ብሕጊ ኣድከ መምልጋእ ቀዳሞት ሰብ ሕጊ ሰራየ ልዕልኹም ኢና ብጭውነት ልዕልኹም ኢና ብስልጣን እየ ልዕልኹም ኢና እዚ ስምዒታውያን ኮንካ ዓፈርፈርፈርፈር ኣይትበሉ ንሕና ኣውራጃውነት ንምህረኩም ዘለና ኸማን ደቂ ሰራየ ኢና ቀዳማይ ማሕበር ዝተገበረ ቅድሚ 5 ዓመት ኣብ ስዊስ ናይ ደቂ ሰራየ እዩ ብኣውራጃ ምቅላስ ጀመርናዩ ከዓ ንሕና ኢና ምሳኹም ምቅላስ ስለ ዘይጥዕመና ጎኒ ጎኒ ኮይና ክንቃለስ ፀገም የለን እንተኾነ ግን ንሕና ጌርናልኩም ንሕና መዋእልና ተቓሊስና ንሕና ክንገድፎ ኢና ያ ክግደፍዋ ቀደምኡን ዓድኹም ተመንጢልኩም ከገዲፍኩምዎ ነርኩም ኢኹም ተሰዲድኩም ኢኹም ኩላትኩም ፍርቅኹም ኣብ ዓዲግራት ኣለኹም ፍርቅኹም ኣብ ካምፖ ኣለኹም ኣብ ኩሉ ነገር ኣለኹም ስለዚ ሲ ተተኸባበርናይ ሓይሽ ተደሊኹም ንዓድኹም ተቓለሱ ተደሊኹም ኣይትቃለሱ ሰብ ደቂሱ ነይሩ ሰብ ቢላ ሰርሕ ነይሩ ንሕና ክንቃለስ ከለና ግን ኣይትበሉ ሰብ ክቃለስ ተኾይኑ ንወፅዑኡ ንረብሑኡ ንመሰሊ ዝቃለስ እምበር ንሰብ ኢሉ ዝቃለስ የለን እዚ ወዳሓንኩም የቐኒየለይ ብሩኽ መዓልቲ ሰላም ሰላም ደቂ ሰረት ደቂ ባሕሪ ነገስታት የቐኒየለይ ቻው ቻው